እዙይ ኣብ ናይል ሳት ቀዳምን ሰንበትን ዝፍኖ ሬድዮ ድምፂ ኣሜሪካ ወይ ከዓ ቪኦኤ እዩ። ከመይ ኣምሲኹም ከመይ ውዕልኩም ክቡራትና። ንሎሚ ዝዳለናልኩም መደባት ወፍሪ ምትካል ፈልሲ ኣብ ትግራይ ከምኡውን ኩነተ ክራማት ኣብ ኤርትራ ኣብ መደብ ህዝቢ ድማ ዓንድት ዕቁባይን እስጢፋኖስ ጌታሁንን ኣተኣናጊድና ኣለና። ምሳና ጽንሑ። ናብ ፈለማ መደብ ክንሰግር ከለና ወፍሪ ምትካል ፈልሲ ኣብ ኢትዮጵያ ኣብ ትግራይ ዝብል እዩ። ኣብዛ ሓለፈ ሰሙን ወፍሪ ምትካል ፈልስታት ኣብ ኢትዮጵያ ምክያዱ ምጽብጻምና ይዝከር። ኣብ ክልል ትግራይ ንዝተኻየደ ወፍሪ ምትካል ፈልስታት ዓለም ፍስሓ ንመደብ ሕርሻ ሒዝዎ ኣሎ። ኣብ ትግራይ ሶኒ 22 ሓምለ 2011 ዓመተ ምህረት ወፍሪ መለስ ንሓምለዋይ ልምዓት ብብል መሪሕ ቃል ልዕሊ 9 ሚልዮን ፈልሲ ከም ተተኽለ ኣብ ቢሮ ልምዓት ሕርሻን ገጠርን ክልል ትግራይ ዳይሬክተሬት ኣጠቓቕማ ሓለዋን ልምዓትን ኣይተ ምዑዝ ሃይሊ ገሊጾም። ኣይተ ምዑዝ ኣብዚ ዓመት ዛጊድ ከባቢ 38 ሚልዮን ፈልሲ ተተኺሉ ከም ዘሎ ሓቢሮም ኣለዉ። ፈለማ ምንቅስቓስ ሕልፍ ዓመት እንታይ ይመስል ከም ዝነበረ ዝሓለፈ ዓመት 98 ሚልዮን ኢና ተኺልና ነርና። ካልኣይ ዝኸድናዮ ነገር እንታይ ነይሩ ቋሚ ዝኾነ ናይ ቆፀራ ናውጣ ይሃለየና። ኣብ ጥቅምቲ ዝቆፀርካዮ ሰብ ማዝያ እውን መሊስካ ትቆፅሮ፣ ድሕሪ 10 ዓመት እውን መሊስካ ትቆፅሮ። ከምኡ ዘለ መስራሓት ተኣታቲና ነርና ኢና ኣብ ዝሓለፈ ዓመት። ስለዚ 80% ክንጽድቕ ኢልና ኢና ሒዝና ነርና ትልሚ ናብ ከባቢ ስካሕ ዘሎ ቆፀራና ናብ ደረጃ ሳምፕል ዝወስድና 95% ዘመላኽት። ሎም ዓመት እውን ሰፊሕ ናይ ተኸላ እዋን ምክያዱ ይፍለጥ እሞ ግን ቅድሚ ናብ ተኸላ ምንጻእ ናይ ምድላው ስራሕቲ እንታይ እዮም ነይሮም? ግሩም ብደረጃ ክልል ናይ ትግራይ ደን ልምዓት ሓደ ታይ ተወላድባይ ንዓሪና ከም ክልል ተወላድባይ ቀረብ ተገይሩ ነቲ ደን ልምዓት ዝመርሕ ዓርሱ ዝኸኣለ ኣወላድባይ ነበረን ብደረጃ ክልል ኣብ ሃፍቲ ተፈጥሮ ኮይኑ ግን ዕቃማይን ሓመድን ሃፍቲ ተፈጥሮን ናይ ተፈሰስ ልምዓት ስራሕትና ናይ ደን ልምዓት ስራሕትና ብሓደ ኣብ ሓደ ተጠሚሩ ዝኸይድ ነይሩ። ስለዚ መንግስቲ ዝሰርሖ ሓደ ዓብዪ ስራሕቲ እዩ ተወላድባ ምትዕራይ እቲ ደን ልምዓቱ ኣጠቓቕምኡ ሓለውኡ ዝከታተል ዓርሱ ዝኸኣለ ዳይሬክተሬት ክህልዎ ኣብ ትሕቲኡ እውን ጉጅለታት ክህልዎ ተገይሩ እዩ ተወላድባ ሓደ ዓብዪ ስራሕትና ኣወላድባ ምዕራይ እዩ። ካልኣይ ዓብዪ ፀገም ዝነበረና ናይ ዘርኢ ኣግራብ ማእከል ዝበሃል ይነበረና። ነምፅኦም ንጥቀሞም ነርና ዘርእታት ቅድሚ ሕዚ ካብ ኣምሓራ ክልል ካብ ኦሮሚያ ክልል ወይ ከዓ ካብቲ ከባቢ እናተኣረዩ ግን ጉልበቶም ዘይፍለጥ ፅሬቶም ዘይፍለጥ ዓቕሞም ዘይፍለጥ ሳይነሳዊ ብዝኾነ ኣብ ዘርኢ ማእከል እናተሞከሩ ዘይወፁ ናይ ዘርኢ ኢና ንጥቀም ነርና። ስለዚ እውን ክፍታሕ ድሕሪ ኮይኑ እንታይ ተጣየሸለዉ ዝኽእልና ሓደ ዓብዪ ናይ ዘርኢ ማእከል ተጣየሸሎ። ፅሬት ዘለዎ ፈሲ እንተፍሊስካ ጥራሕ ኢኻ ተፅድቕ ትኽእል ካሊእ መገሲ የለን። ስለዚ ፅሬት ዘለዎ ፈሲ ድሕሪ ክተፍልስ ኮይንካ ከዓ ገንዘብ ይሓትት ልዕሊ 17 ሚልዮን እዚ ክልል በዓሉ ንወረዳሃት ደጊሙ ፅሬት ዘለዎ ፈሲ ክፈልስ ሰፊሕ ስራሕ ተሰሪሑ ወረዳሃት እውን ባዕለን በጀታት ፕሮግራማትን ፕሮጀክታትን እውን ተወሳኺ በጀት በጅቶም ስለዚ ፅሬት ዘለዎ ፈሲ ናይ ምፍላስ ስራሕቲ ሰሪሕና ኢና። እቲ መበራዓይ ስራሕናዮ ኣብ ሓጋይ ምስ ናይ ተፋሰስ ልምዓት ስራሕትና ምስ ናይ ዕቃማይን ሓመድ ስራሕትና ኣብ ጎኒ ጎኒ ጠሊ ናይ ምዕቃብ ናይ ክልልና ቁጥሪ ሓደ ፀቀም ጠሊ እዩ። ስለዚ ጠሊ ክንፈትሕ ንክእል ኣለና ኢልና ኮርያ ምስራሕ ጉድጓድ ምስ ጠሊ ዓቆቶ ምስራሕ እዞም ከምዚኦም ዝበሉ ስራሕቲ ሰሪሕና ኢና። መበል ሓምሻይ ቅድሚ ተኸላሙታው ምስ ሕብረተሰብ ምርድዳእ እዩ። ሕብረተሰብ ንምንታይ ተክሎ ክፅድቕ ክእል ኣለዎ ዝብል ነገር ምስ ሕብረተሰብ ናይ ምርዳእ ስራሕቲ ሰሪሕ እዩ። ተመበል ሻሻይ ብእዋኑ ጉድጓድ ምኩዓት ብእዋኑ ምጓዓዝ ትፈሲ ከምዚኦም ዝበሉ ስራሕቲ እናሰርሑ እዮም ሓጊዮም ነው ዓመት ማለት እዩ። ስለዚ ናብ ካብ 80 ሚልዮን ክንተክል ኣለና ኢልና ተበጊስና ነው ዓመት ዛጊድ ዳርጋ 50% ተጸጊዕና ኣለና። ተልተኽሉ ኩሉ ብሽም ሰማዕታት እዩ ዝትከል ዘሎ ብሽም ሰማዕታት እውን ክስየሙ ተም መፋሳት ዝተገበረ ስራሕ ኣሎ። እቲ ካሊእ ትትማል ዝተኻየደ ሃገራዊ ተኸላ ከም ክልል እውን ናይ ዓርስናት ልመዳሊና ወፍሪ መለስ ንሓምለዋይ ልምዓት ብዝብል ይፍለጥ እዩ። መለስ ኣብ ደን ልምዓት ኣብ ጠቕላላ ሃብቲ ተፈጥሮ ኣይኮነን ደን ትግራይ ንኢትዮጵያ ናይ ኣፍሪካ ድምፂ ኮይኑ እውን ዓለም ኣብ ስራሕ ክሰርሕ ኣለዋ። እዚ እንተሰሪሐ ጥራሕ ናይ ዓለም ሙቐት ይኹን ኣብ ዓለም ዘሎ ናይ ካርበን መጠን ክቕንስ ዝኽእል ኢሉ ዝከራኸረሉ ዝማጎተሉ መለለይ እውን ናይቲ ክቡር መራሒና እውን ስለ ዝኾነ ስራሕ እዚ መሰረት ገይሪት ብክልል ደረጃ ወፍሪ መለስ ንሓምለዋይ ልምዓት ብዝብል ናብ ካብ 9.56 ዝኣክል ሚልዮን ፈሲ ኣግራብ ተተኺሉ ዘሎ። ምዕዝ ኣብ መወዳእታ ምናልባት ኣብ ዝሓለፈ ግዜ ተደጋጊሙ ዝዝረብ ምስ ቁጥሪ ተተሓዘ ናይ ሓሶት ፀብጻብ ወይ ናይ ጌጋ ፀብጻብ ንበሎ ብዙሕ ግዜ ተዘሪብሉ ከም ዓሰነ ቀፈታት ተገይሩሉ ተወሲዱ እሞ ካብዚ ንምውፃእ እንታይ ግማዓመት ሕዚ ታይና ገይርና ዝሓለፈ ዓመት ቅድሚ 2010 ዝሰርሐዮም ስራሕቲ መጀመርያ ናብ GIS ናብ ኮምፒተር ናብ ጂኦ ሪፈረንስ ዳታ ኣቲና ኣጽፊሽና ኢና ኩሉ ደኒ ክንደየለና ተተኸለ ክንደየለና ጥምር ሕርሻ ክንደየለና ዕቃማይን ሓመድ ተሰርሐ ክንደየለና እዚ ኣጽፊሽና ኢና ኣቲና ማለት እዩ። ነምዘን ዓብይ ስራሕ ስራሕና ኣብ 2011 መረዳእታ ናይ ምጽፋፍ ስራሕቲ እዚ ሳይንቲፊክ ናብ ጂኦ ሪፈረንስ ዳታ ካተትዮ ናብ ኮምፒተር ካተትዮ ዝቕጽል ዓመት ኣብዛ ቦታ እዚኣ ተኺለ ተልካኒ ዋዚ ማለት ዓመት ኮታ ተኺለ ክሕዘካ ማለት ሓደ ዓብይ ስራሕ ስራሕና እዚ ተኸላይ ናይ ዓመት እንተኽሎ ዘለና ተኽሊ
ንምጽፋፍ መረዳእታ ንምእካብ ሓደ ኣብ ኩለን ዞባታት ትግራይ ነዚ ቸክ ዝገብር ዘረጋግጽ ጉጅለ መዲብና ኢና ትግራይ ኣብ 8 መቂልና 34 ወረዳታት ዝፍትሽ ጉጅለ ጣሽና ኢና መርኣያ ወይ ከዓ ሳምፕል ወረዳ ዘይኮነ 34 ወረዳ ሕድ ወረዳ ዘሎ ምንቅስቃስ ዝፍትሽ ዘረጋግጽ ጉጅለ ኣዋፊርና ኣለና እዚ ሓደ መስርሕ ሆን ዝኽእል ተኻላይ ትዝትከለሉ ቦታ ናብ ጂኦ ሪፈረንስ ዳታ ከም ዝዓንቶ ዘልኳ ብጂአይኤስ ናይ ጂፒኤስ ዓቂና ኣምጪና ያለና ስለዚ ምስተተኸለ ኸዓት ተኺላት ተተኸለት ዓቂናት መጸና ድሕሪኡ እዚ ቸክ ትገብር ብዘውዝኒየ መረዳእታ ናገበርካ ቸክ ናገበርካ ትኸይድ ኣብዚኣ ተኺለ ኣብዚኣ ክትክል ተሊም ነይራ ኣብዚኣ ተኺለ ኣለኹ ኢሊ ሰደልካ ኣብ ጂኦ ሪፈረንስ ዳታ ካተእተው ኮምፒውተርካ ተእቲ ትርኢ ድሕሪ ዓመት ተኺል ነይር ድሕሪ ሓሲ እዚ ዓመት ተኺል ነይር ሓሲ ተጋጊሓ ሃትሎ ድሕሪ ትኽክል ኮይን ትኽክል ትብሎ ካብ ባይታ ኸይድካ ኣናራጋግጽካ ትኸደሉ መስርሕ ስለዚ ዓቢ ዘተኣታተነ የንምዘን ናብ ዘመናዊ ዝኾነ ናይ መረዳእታ ናውጣ ክነኣተየ ሳይንቲፊክ ዝኾነ መገዲ ኣናሊሲስ ናተሰርሐሉ ሰሙያውን ርእተን ሓውሉ ዝኸደሉ መስርሕ ናተኣታቲና ዘለና ኣይተምዑት ካብ ሕሉፍ ዓመት ተማሂርና ኣብዚ ዓመት 80 ሚእታዊ ንምጥዳቕ ቅድመ ምድላው ወጋጊና ኣለና ኢሎም እንተኽሊ ንጥቀመሎም ጎዳጉዲ ጠሊ ክህልዎም ሕድሕድ ሰብ ንዝተኸላፈልቲ ቀጻላይ ክትልገብረላ ዘድሊ ስራሓት ዛዚምና ስለ ዘለና ትልምና ከም ንዕውት ኣይጠራጠርን ክብሉ መብረ ይቦምኒ ኣይተምዑት ንዛብ ማሕበሬታ ኣዝየ የመስግን ንድምፂ ኣሜሪካ ሬድዮ ኣለም ፍስሓ ካብ መቐለ ይቕኒልና ኣለም ፍስሓ ክንቅጽል ንኣስመራ ኤርትራ ኤርትራ ናይ ሎሚ ክራማት ኩነታት ዝርግሐ ዝናብን ዘራእትን ኣብ ዝሓሸ ደረጃ ከም ዘሎ ተገሊጹ ኣብዚ ሕዚ እዋን ኣብ ባይታ ዘሎ ኩነታት ዝርግሐ ዝናብን ዘራእትን ዝሓሸን ካብ ናይ ዝሓለፈ ዓመት ዘይፍለን ከም ዝኾነ ኣብ ሚኒስትሪ ሕርሻ ኤርትራ ሓላፊ ኣሃዱ ልምዓት ዘራእቲ ኣቶ ተስፋይ ገብረ ማርያም ንቪኤ ተዛሪቡ ብርሃነ በርሀ ንመደብ ሕርሻ ኣዘራሪብዎ ኣሎ ኣቶ ተስፋይ ነቲ ኩነታት ዝናብ ብዝሃቦም መብርሂ መደብ ይጅምር ናይ ክረምቲ ክንብል ከለና ካብ ወርሒ ሰነ ሓምለ ነሃሰ መስከረም እንዲው 4 ወርሒ ስለዚ ትንበያ ሰለስተ ከፊልዎ ኣሎ ንቡር ኣሎ እንደገና ድማ ትሕቲ ንቡር ወይን ዝበሃል ኣሎ እቲ ባይታ ዘሎ ኩነታት ክንሪኦ ከለና ግን ምናልባት ምስቲ ትንበያ ዛሚትካ ክትሪኦ ከለካ ዝሓሸ ናይ ዝናብ ኩነታትን ዝሓሸ ናይ ማሕረስን ናይ ምዝራእን ኩነታት ኣብ ሃገርና ተፈጢሩሎ እቲ ብፎርካስት ሓሲብካ ለዘበን ደርቅ ደኾን ኸውን እንታይ ኮን የጋጥም ዝበሃል ዝነበረ ልክዕ ካብቲ ናይ ዝሓለፈ ዓመት ብዘይ ወሓደ መልክዑ ጽቡቕ ዝናብን ዘራእትና ድማ ኣብቲ ዝድለ እዋን በቲ ዝድለ ደረጃን ይኸይድ ስለ ዘሎሲ ብዙሕ ዝሰክፍ ነገራት ኣለና ኢልና ክንዛረብ ንኽእል ኣይኮነን ኣብ ዞባታት ኣብ ዝተገብረ ኮሎላን ተእዘብትን ኣብ ገለ ውሱን ቦታታት ዝርአ ሃጓፍ ገዲፍካ ዝሓሸ ኩነታት ዘራእትን ዝርግሐ ዝናብን ከም ዘሎ ኣቶ ተስፋይ ብኣብነት ኣረዲኡ መተትሕቲ ንቡር ዝበሃል ብዙሕ ዘሰክፈና ዞባታት የለን ዳርጋ ዝበዝሕ ኣብቲ ንቡር ኣብ ገለገሊኡ ድማ ልዕሊ ንቡር ጥራይ ዘይኮነስ ገለገለ ከባቢታት ወይን ካብቲ ዝድለን ላዕሊ ማይ ወቕዑ በረድ ተሓወሰውን ዝወቕዓሉ ኩነታት ወይን ኣብ ገለገለ ኣሎ ገለገለ ሃጓፋት ድማ ውሕድ ዝብሎ ከም ዘሎ ወይን ምዝንጋዓ ይግባአን ብሓፈሽኡ ክረአ ከሎ ግን ኣብቲ ናይ ክረማት እንድሕር መፂኻ ሕጂ ኣንሰባ ካብተን ካልኦት ዞባታት ዝሓሸን ዝበለፀን ከም ዘለዎ ገምጊምናዮ ኣብ ዘርናሉ ግዜ ማለት እዩ ብኻልኣይ ደረጃ ደቡብ ይርአ ደቡብ ሕጂ ሱይ እንትኾነ ኣብቲ ናይ ክረማት ጽቡቕ እዩ ዘሎ ካብ ሚያዝያ ዝጀመረ ብውሑዳ መጠን ኣብ ግንቦት ጽቡቕ ዝናብ ዘኒቡ ናይ መወዳእታ ሰነ ጀሚርካ ወይን ጽቡቕ ዘኒቡ ስጋብ ክፍላ ሓምለዊን ጽቡቕ ስለ ዝዘነበ ኣንሰባ ደቡብ ጽቡቕ እዩ ዘሎ ማእከል እንድሕሪኢና ምናልባት ኣጀማምርኡ ተንያዝመራ ፎከስ ዝበለይ ነይሩ ኣብዚ ናይ ክራማት መፂኻ ድማ ሕጂ ዳርጋ ልክዕ ከም ናይ ደቡብ ኣብ መወዳእታ ናይ ሰነ ጀሚሩ ኣብ ሓምለ ግን ጽቡቕ ስለ ዝወቕዐ ኣብቲ ናይ ክራማት ዝሓሸ ሓሪሶምን ዝሓሸ ድማ ኣብ ምዝራእ ይርከብሎ ማለት እዩ ጋሽባርካ ብዝብልከት ከም ባህሪ ድሕር ኢሉ ዝጅምር ዳርጋ ብመፋርቕ ሓምለ እዩ ዝጅምር ነይሩ ለዘበን ግን ከም መጀመርያ ሓምለ ጀሚሩ ዳርጋ ጽቡቕ ዝናብ ዘንብ ኣሎ እቲ ዘራእቲ ተዘሪኡ ድማ ሕጂ ከም ናይ ካልኦት ዞባታት ከም በዓል ዓንሰባን ደቡብን ይጉሰሎ እኳ እንተዘይበልኩ በቆይሉ ኣብ ድሓን ኩነታት ዝርከበሉ ኩነታት እዩ ዘሎ ኣርባዕቲን ዞባታት ዜርናብ ዝተዓዘብናዮ ዳርጋ እቲ ናይ ማይ ኩነታት ክንሪኦ ከለና ካብ ዝሓለፈ ዓመት ብዘይ ውሕድ መልክዑ እዩ ሕጂ ምስቲ ትንበያ ዳርጋስ ኣይረኸብን ኢልካ ኢኻ ክትዛረብ ትኽእል በቲ ትንበያ ተዝኸውን ነይሩ ዳርጋ ዝበዝሕ ክፋል ናይ ኤርትራስ ኣብዚ እዋን ሲሲ ኣጸጋሚ ኩነታት ኣለዉ ክትብሎ ትኽእል ነርካ ሕጂ ዜርና ከም ዝረኣናዮ ግን ሕጂ ዓንሰባ ንኣብነት እንድሕር ከይድና ኣብ ናይ ኣዝመራት ተዘርአ ዘራእቲ ኣብ መጉሳይ ዝርከብ ደቡብ ተኸይድና እውን ከምኡ ኣብ ኣዝመራት ተዘርአ ኣብ መጉሳይ ይርከብ ማእከል እውን ከምኡ ጋሽባርካ እንድሕር ከይድና ድማ ተዘሪኡ ኣብ መብቆሊ ዝርከብ ዘሎ ብኣሃዝ ክንዛረብ እንድሕር ኮይና
جنا أبنت أفتني أزمرة عند حركة ناسي عن 7,934 هكتار زريهم أبني أزمرة دوبب شو عت شحن شو عت 230 شو عتن ما أكل دماغ تشحن 214 بني أزمرة تزريو إذا كله زيد أميركا حجة 16 شو ما 245 أخلي تزريو درجات بزح تناي أزمرة زبال عمق سايد الرجاء يزركب أبصب كنا تذكر كمالتي إرترا أبزوبا سهل سهرة مسمه اللوان أب عالم ببقوانو بزرق كليما ولوطي نزرق مزنبع زناب أب قمة بمقتاو منيستر حرشا كاب صباحنا قلنا تجميرو محسنات مقبي نمرق قاعد زحقز بوليسي حانتيسو يصرح كمزلو استزارب آتو تصفاي درقي كهلو ويكقاطو مزبل سكفتاه كم زيبلو تزاريبو كابتيس عن كلتن جميرنا دحرنت عن تابزلو بوليسينا استراتيجينا أبديقاتاتن رهاياتاتن سريحكا لعلن تحتي بايتو ماي مفتام أما يكعوتاتن أبز حرس مريتن زالاتاتن كترتاتن بمسرح تبزبلت ماي معقاب بمسنون حوس مسنون تتغيم كاز لمع مريتنا مسفحن ممعبالن بحريا وحرشان ممعبال وتتونت زراتن معباين بحريا ودخعن كومبوستن بوحلو الأقباب متقامن تتونت زراتي بمعباي وحس مآذا ومقبن مرققات زراتنا بكلاستر فارمينج زبها عينت أم تداوين ركبال لنا كفتايتاوي أقبا وطاي كلاستر فارمينج ولونتايو أب حد الكباب زلو حرستوت بحبار ندا صرحو بحبال ندا حرسو معك أب حمد المايوم من دا كايدو مروزاري هيبكا بحرياو دقعن كومبوست تتقيمهم كا زما عملو لخونتات فتيرنا كفتيس عنكل تنجميرنا زي سرحنا لون حارستاي كم بهل حيزوو زخلو نتفتاتنا حرشاز غدن سلازخونه بزو حسكاف النت يبلون بدرجة هاجر أمتاوي كم مجب 500 هكتار كم زراء زتقص آتو تسفاي أبناء أزمران كرمتن وقتي أسران شدشتن مئتاوي نايت مجب تتكبيرو كم زلون أبز قصلو أوارحون اتقصري كم زوزخن تزاريبو أبوان محرس نزقات ومسأجمات نمفتاح أب كلن زوباتات تراكترات توافيرن حرصوت أبوانو كحرسون كزرون كم زخالو حبر آتو تسفاي وحسن زلو حرشا بمعبال توتاولنت مرتين مخوات فريام محمد نمعبالن أكال قراتاتن قبعت زراعتن تزانيون كم زرو كم استجبره بزها أب كلتشن 10 شمونتن 9 مئتاويت أكال 6 مئتاويت قراتات 3 مئتاويت ناي قبعت زراعتي كم استزرو لوم عامت كا 8 مئتاويت أكال 7 مئتاويت قراتات كومون 6 مئتاويت ناي قبعت أزرعتي كزرو مخانم تزاريبو منيستري حرشا نحرسو صبح زين حرسو دما لوم زبل تيما أب كلهم كإلاتات حرشان حرستوتن مرداتا كم سرص بمقبار حرستوت أب رأسي بولكم زكايد وزعري منيستري حرشا 7 مئتاويت كاب كإلاتاتو كساب تحتي بدرجة عدن كبابن أوافيرو موياو مخنن حاجزن كم زكايدو زتزارب آتو تسفاي زمناو حرشا زنفت ناي كلاستر فارمينج وي بكوتا قطم بحبار حد عينت زرعتي نزر وحرستوت نايسرناي مشلان برتقل مرؤ زرعي كم استعدل تزاريبو مزبل استأساسر نكونتات كرامات زرعتن زنابن معزاب أفكباب أسمرات ركب عدك أبستق أسأسكولو مسبع البيتن كتهيا صنحاني أدي ورقو بقدئن زرعتي أبدحان كونتات كفزلئن حبيرناني سلام أده كمي عرفيدكن نسكي تاي بحال زعدي عدك ايه تاي هم زريهم زلو طاف أنفسك حنتي حنت خاسرني كرامات كخمي يالو ماي هو دحانيو ثم دي هبون كمان هبون تعقمد هذا النفط أرينا نتهلنا نوفر لنا أننا دحانا له سقع حجي دحانا له حجي هبو بزنايو نهاسي أمس كرم انتهبوه أخوون كنت خريبنا سقع حجي تصبق له سقع حجي دحانا له ما يتحزوها خمي يالو الجمامر دحان بزبن حيش هب عامل بزبن حيش تجمامرو أزمرها خميني رو تما أزمرها وحد لي مدحان بزح يكونن أي سترن حجيد ستر ذل زمري دحنا أغلنا عقمنا خم انتهيبنا نتي أبو زمرة استزرع هون لزنا كرمتي انتي حجزو زي حجي جميرو زلو ماي زطبق ماي ده أفتمعتم سقعد أكل تهيبو ده أطبق الله سقعد أكل انتهيبو أطبق الله عدي ورقو سلام معلتي أمهن ردي برهانة برها ندمس أمريكا كابس مرا ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ ቪኦኤ ትከታተሉ ኣለኹም ናብ መደብ ህዝቢ ምስ ህዝቢ ክልተ ኣጋይሽ ዓዲምና ኣለና ንሳና ፅንሑ
عندي والله يبحل أبس مرا تولد عبي الحريو خان أبس سدة أمريكا كاب كلتشن عسرتين سكاب حجها بكتما لندن عند إنجليز أمد الله مالتي سلدو صلوا درسات بعلي قبر الله مالتي عندك قلنا عبد قرابات بتغطى لي صلاة زيماتات بفيديو ملكع خم تلقى ويكع خم تفنن ونفلت إنامو ات برودكشن ون أزي هابتاميو من يزحق زكاة يا عبنا في فيديو برودكشن مثال لو أبزد أمة أمانيال جرمايز بحال وانا ATM ده بقى نسوت فيديو يقبر لي أنا تيجي من زمان يقبر مالتي وموسيقى بروديسر دما يناس محاري دنك أو كيروس يوم زين حجز سدوس الله كله نرجع مزحة السنين جرم لي حنت خامس برخة ولد كبرنا مالتي لندن بعد إنجليز دقات قرصو ويس توصيهم تدمسي أبزي زغرسات ناتي فوكال تي موسيقى بمول مسارح إثيوبيا زلوا موسيقى يجيب زغرس لي دحر نعوه هيدنا مسود أنا جن تي فيديو بعد إنجليزي أنا قبره أبتدى دحروي تي بدي تبلجن ناي تسفوات أن ناي برغت بهالساعين كلتيو كابي إثيوبيا سلي متيني قبل لندن سل حويسة مسؤول إديت كرنا أنا بيرنا مالتي هو زعم تصفايز بالكايا تفليتون بزح تملكاتاي ويكعر أياي زرخبت كوينا لامو نتصفاي كمي مريض كايو تصفاي قطعمي أنا بلبي خفتم كوكدم زاد نقو سلطواويو بلبخ نويح تفينيرو تهايون كركب كنديك زي فتنجا أي فلطني كان بأكل جن كم سب كم ذكر لالي النور كسب على جهاز مسوق سرح دست بلنا خفتم عبد سنة أواني أقعد أمني ناس يعني ناس محاري حسب زغرب كله تاوات أم السخم دتاوات هذين قبريلو تانا أي وات أبارت نعيه هو مالتي نحر نعيه هو مسابقة أكلات رقم نحر جين كافزة الكاميرا من اللي يخاء أبتسألون السوق تخم دلو جيرنا دليم رخيبهم كأبتسألون كم دعت تجرب مو مالتي استيفانوس نسخة قمت خطة صوت فتنكا أب درفي قرب سوقيم كان إركا دحر درفي قديف كان أب برودكشن آتي غامو سلامنتاي درجت أب تياتر دايركتينغون توسنا كورس وحدة للنوركو كتبت سلوا خلتي ودلت خلنا براني أو تو مزيكاون يسرح له يا درجت ما بدها حسابات دايركتينغ فيديو كسرح يش جزينات خاخو ونعطي فرح كسرح خاخو نيرا حزقن بزقت أمن اليوم صباح عربته حدا يسرحون لازم بتعمل بزح ساتفلو لاس بزح وساعات لو صانع له حد يشرح صباح عربي لك والله يا نا خلتي له يا دليل لازلني يا خلتي يكسرح له نا الله يا قلتي مس ارتراويان حبيركا خمتنطف سمعمو كسع خندي حبركم تصرحوا بخما يجلس بتعمل دليل هون لنا او خناتات منبر حدا زونينا بفلاو زحي ساعات بما او تقلرك او ارتراويان نحواتنا مالتي تفرع لنا درنا تزرارنا يعني نشرح لنا هنا كاوزي بالعالي ممكن نشرح بزحنا يعني فتنا لنا حزون لبعضه لألي شدش شو حتى صراحة أنا مخيز له أو إسرائيل أو كندا سفر على بوتات له إرتراويان دمتاويان له حدش دمتاويان مسوهم حد يتابع الله ما تبوعيو طبعا تبوعنا نشرح تبوع حرة لنا إذا عربي كتوت يا زبل كاني بزعبة فقر ديو ويسكاو زحلفة إيه بزعبة طباغي قالت حنبوف مالت حرري مالت يعني منت أو مالتني بغن جنان بغننا نونس حرري بلانا بالعين حساب له فيديو نشي وتوزع برني حسنا كتني أنا فرحنا يو عارف دمنا إسقاط مريخهم فردوه بوخن فردينا قرمان قد غانا عندي بتخطات علي درفتات كم زوج قدمي لتقيسة نيرمو أو ويب سايت يوتيوب هون ترخبوا إخاي مثلني تكتاتلو دو خمي تريو خمي تقمكمونا عندي صراحتي عندي حق ثروة جزء فليتيو أتقولي أورلي بالخانتي صراحية كني أقاتامي يحرقوا كان خالوتون كريان فتيننا بتعمي جوهر بنتاويو بتعمي نسوي صراحته بتعمي مثل فيش اللي كان داتا دما برودكشن فيديو برودكشن تعمل صوري ناس بوصراحيو بتعمي جوهر دي نا اكزابير تلو دما حدا جدي حدا بوصراح كان صراحينا لي تصفى يجبر نا بتعمي زد نقوي بزقاتامي في دانهم ندما بتعمي لمسكين يعني اللي في حويتين كيف انا بحسب كان صرح تسفى قبر عبد ما زال صراحة نراقبين هوافلي هو عندك خمت خطاصو زفتانكا عد انجليز كون كان هتصرحو زلقا كابتي بحري رحيق كاسر زلقا كابت باهلي قالو تاوي صلوادو حديرو لك خون بتعمي
ብጣዕሚ ምክንያቱ ከምቲ ዝድለ ነገራት ንባህልና ልክ ደንፅባረቕ ቦታታት ድዩ ምስልታት ክትረኽቦ ኣዝኻ ክትሽገር ኣብ ዓድና ክስርዖ ከለካ ድኾነ ከምዚ ባህላዊ ዓይነት ደርፊ ከምዚ ትጉደይ ዝገበርና ሕጂ እቲ ህድሞታት እቲ ምስሊ ትረኽቦ ባዕሉ ይሕግዘካ እዩ ነቲ ባህሊ ሞር ዕቢኻ ንክትሰርሖ ማለት እዩ ኣብዚ ግን ብተኻለ መጠን ከምዚ ይመስለለይ ድኾን ኢልካ ትረኽቦ ከባቢ ተደይ ኮይኑ ወይ ከምዚ ስልካ ሰዓሪ ዘለዎ ኮይኑስ ከምዚ ትልክዕ እቲ ምስቲ ባህሊ ዝኸይድ ምስልታት ክትረኽቦም ኣይትኽእልን ኢኻ እሱታ ሽግር ኣሎ ቅድሚ ሕጂ እውን ተዛሪበ ነይረ ከምኡ ካብ ምስ ሙዘይ ፕሮዳክሽን ኣብ መቐለ ዘለዎ ማለት እዩ ስኢሎም ካብኡ ክስደደለይ ድከኣል ተኾይኑ ብኣጋጣሚ ምስቲ ናይ ግዜ ናቶም ዝነበረ ተማጢጡ ክሳኻዓልና ኣይከኣለን ማለት እዩ ድሓር ከም ኣማራፂ ወሲድና ግን ብጣዕሚ ኣሉታዊ ፅልዋ ኣሎ ብጣዕሚ ኣሉታዊ ፅልዋ ኣሎ ምግማት ኣይከብድን ብዛዕባ መነባብሮኩም ኣይሓተትኩኹምን ዕድሜኹም ክንደይ ይኸውን ሓዳር ዶ ጌርኩም ገለ ዝብልዎ ወፃእ ምንባር ቃልሲ እዩ ቅልሲ እዩ ሞ ዓንደት መንእሰይ ትመስለ ቪድዮ ከምኡ ድዩ ኣነ ወዲ 31 ዓመት እየ ሕጂ ግን ቅልጥፍ ኢለ ግዲ ጀሚረ ሕቦ 4 ቆልዑ እየ 4 ቆልዑ ኣብ ሓዳር ዳርጋ 10 ዓመት ገይረ ኣለኹ ማለት እዩ ወደይ 9 ዓመት ኮይኑ ሕጂ በኹሪ ወደይ 4 ቆልዑ ኣለዎ እስጢፋኖስ ከ 4 ብዜሮ ይመርሓኒ ኣሎ ያው ዕድመይ 30 እዩ አክቹሊ ግን ሕዚ ኣብ መስከረም ሓዳር ክገብር ገና ኣብ ዕርክነት እየ ዘለኹ ሞይ ፅቤካ ድዩ ዋላ ቅፅል ዓንድት ሓዘውን 5-0 ከይገብሩ ሓደራ ይፅበየኒ ዓንድት ዳ ከምቲ ሰባት ዝብልዎ ኣውሮጳ ኣሜሪካ ከይድካ ቤተሰብ ስድራ ቆልዑ ምብዛሕስ ከቢድ እዩ ኣይከኣልን እዩ ዝበሃል እሞ ትቅፅል ዲኻ ፅበይ ዲኻ እስጢፋኖስ ወይስ ኣኺልኳ እዩ ሓቂ ዘረባ ከቢድ እዩ ከምቲ ናይ ዓድና ኣይኮነን ኣነ ሕጂ 2 ደቂ ኣብ ኤርትራ እዮም ተወልዶም እቶም 2 ካብዚኦም ተወልዶም ግን ኣብዚ ናብ ኤርትራ ከለኹ ክሪኦ ከለኹን እቲ ዲፈረንት ብጣዕሚ ድረአየካ ብጣዕሚ ከቢድ እዩ ኣብዚ ቆልዑ ሒዝካ ታሽሙ ትገብር ማለት እዩ ግን ደሓኒ እቲ ናተይ ስራሕ ብዙሕ ምስ ካልእ ስራሕ ልተሓሓዝ ኣይኮነን ኣብ ገዛ ዝሰርሕ ናተይ ስቱድዮ ኣለኒ ስቱድዮ እንዳገበርኩ ኣብ ደርሰተይ መስራሕ ድውዕል ሙሉእ መዓልቲ ንዕየ ዝገብር ድውዕል ብኡ ደቀይ እንዳረኣኹ ማለት እዩ በዓልቲ ቤተይ ከዓ ምሳይ ኣላ እንዳተሓጋገዝና ደሓን እግዚኣብሔር ይመስገን ስጋ ሕጂ ደሓን ኣለና ንብል ሕጂ ከዓ ኣምላኽ ይሓግዘና ከም ዝደለዎ ደቅና ፅቡቅ ገና ክንዕቢ ማለት እዩ ካልእ ስራሕ ትሰርሕ ዲኻ ወይስ ሙዚቃ እዩ ሂወትካ ናተይ ሂወት ሙዚቃ እዩ ሙዚቃ በቃ ሙዚቃ ይገብር ናተይ ሙዚቃ ተሰርሕ ብዙ ኮይነ ከምኡ ክለባት ኮንሰርታት ስርዓታት ከዓ ሰሪሐ ኣብ ዊኬንድታት ከምኡ ስራሕ ኣለኒ ካልእ ስራሕ ኣይገብርኒ በቃ ሙሉእ ግዜ ናብ ሙዚቃ እዩ እስጢፋኖስ ንስኻ ከምቲ ዝበልካዮ ናይ ባዕልካ ትካል ወኒንካ ኣለኻ ብኡ ዲኻ ትናበር ወይስ ካልእ ተወሳኺ ስራሕ ኣለካ እዩ ቅድሚ ሕዚ ያው ብኮንስትራክሽን ግራጁዌት ገይረ ነይረ ሓሙሽተ ትድለይተይ እውን ኣብ ኣርት ዙርያ ስለነበረ ያው ቀልጢ ፈላፍቱ ናይ ኣርት ስራሕቲ ኣተ ያው ብዘጋጣሚ እውን ስለዘይገለፅኽዎም እዮም እምበር ኦልሞስት ስፔሻሊ ካፍታ ገረደ ጀሚሩ ዳይሬክቲንግ ምስ ጀመርኩ ድሕሪኡ ብፍላይ ናቶም ዓበይቲ ድምፃውያን ዝበሃሉ መስፍን ብርሃነ ሰላም ኣለዋ ንጉሰ ኣባዲ ዘማይ ዘመን ዓለም ሰገድ ድምፂ ህዝቢ ይሰማዕ ዝብል ቀረባ ግዜ ዝወፀ ሰሎሞን ሃይለ ደስ ይብለና ኣሎ ዝብል ስራሕቲ እዚኦም ዳይሬክት ምስሰራሕኩ ያው ኦልሞስት ስራሕ እውን ፅቡቅ እናኾነ ብዙሕ እውን ስራሕቲ ናይ ኢድና መሱ ምስ መፁ ኦልሞስት ኣብዚ ሰዓት ብኡ የልናበር እና ቅድሚ ከዚ ግን ኮንስትራክሽን ይሰርሕ ነይረ